ሰላም ተኸታተልቲ ናይ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከምቲ ወትሩ ዝተፈላለየ ኣርእስቲ ንኹልና ክምህረናን ከንቅሓናን ዝኽእል እዩ ኢለ ንዓኹም ዝቕርቦ። ሎሚ ድማ ኣብዚ እዋን እዚ ኣብ በዳሂ መድረኽ ናይ ህይወት ከም ዘለና፣ ብፍላይ እዚ ምዕቡል ዓለም ነቲ ዝነበሮ ደረጃ ናይ ሰላም ብኸመይ መንገዲ ክመልሶ ይኽእል፣ ኣብ ኣሰካፊ ኩነታት እዩ ዘሎ። ክፍታሕ ኣይክእልን እዩ ወይ ናብ ጽቡቕ ገጹ ክኸይድ ኣይክእልን እዩ ኣይንብል ኢና። እምበኣር ኣብ ዝሓለፈ እዋን፣ ብምኽንያት ጽምብል ናይ ፋሲካ ናይ ኤውሮጳውያን ማለት እዩ፣ ወይ ከዓ ነዚ ምዕራባዊ ዓለም፣ ነዚ ኣቆጻጽራ ናይ ፈረንጂ፣ ኣብኡ ኣብቲ እዋን እቲ ርእሰ ሊቃነ ጳጳሳት ናይ ካቶሊካዊት ቤተክርስትያን ኣቡነ ፍራንሲስ ወይ ከዓ ፖፕ ፍራንሲስ ኣገዳሲ መልእኽቲ ኣመሓላሊፎም ነይሮም ምስቲ ግዜ ዝኸይድ። እዚ መልእኽቲ እዚ ኣብ ምንታይ ኮይንና ክንሪኦ እዩ ዝያዳ? ምክትል ቻንሰለር ናይ ጀርመን ሓደ ተሪር መጠንቀቕታ ኣስሚዑ ስለ ዝነበረ ምስኡ ኣተሓሒዝና ክንሪኦ ክንፍትን ኢና። ኣብ UN ሓድሽ ተርእዮ ተራእዩ ኣሎ። እሱ ድማ ራሽያ ኣንጻር ኩለን ሓያላት ሃገራት ሓደ ኣገዳሲ ስምምዕ ወይ ከዓ እገዳ ተሓሲቡ ዝነበረ ብናታ ቬቶ ጠጠው ከተብሎ ተራእያ። እዚ ድማ ንድሕሪ ሕጂ ብUN ክሓልፍ ዝኽእል እገዳ እንታይ ዓይነት ዕጫ ክጽበዮ ከም ዝኽእል ዘርኢ ሓደ ዓብዪ ክስተት ወይ ድማ ፍሉይ ክስተት እዩ ተራእዩ ዘሎ። እዚ ከዓ ኣብ መንጎ ሰሜን ኮርያን ኣብ መንጎ ምሉእ ዓለም ዝኽተሎ ዝነበረ መንገድን ነጥበ መቐይሮ እዩ። ጎኒ ጎኑ ድማ ናይ ማህፀን ምክራይ ዝብል ኣርእስቲ ድማ ኣገራሚ ቪድዮ ኣለኒ። ስለዚ ዝተፈላለየ ኣርእስታት ክንርኢ ኢና። መጀመርያ በዚያ መልእኽቲ ናይ ጀርመን ክንጅምር እስከ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። ጠንቀነ ኣብዚ ዝሓለፈ እዋን ብዙሕ ቪድዮታት ናባኹም ከምፅኦም ኢለ ዝሰርሖም ዘለኹ ዩቱብ ከሕልፎም ኣይክእልን እዩ ዘሎ። ብጣዕሚ ዘሕዝን እዩ፣ ግን it is what it is። Sometimes ከምኡ እዩ። Chancellor and Minister for So በዚኣ ክንጅምር ኢና መጀመርያ። Germany's Vice Chancellor and Minister for the Economy, Robert Habeck, has delivered a stark warning for the future of Europe. In an Easter address, he said Germany and the EU must be prepared to defend themselves against military attacks in light of the war in Ukraine. Wir sehen uns So እዚ ትርእይዎ ዘለኹም ሚስተር ሃቤክ ክበሃል፣ ምክትል ቻንሰለር ናይ ጀርመን እዩ። ካልኣይ ድማ ናይ ቁጠባ ሓላፊ ድማ እዩ። ሓላፊ ናይቲ ቁጠባ ናይ ጀርመን እዩ። ስለዚ ጀርመን ድማ ዓንዲ ሕቆ ናይ ኤውሮፓዊ ሕብረት እየ ዝብላ ኣነ፣ backbone of the European economy። ስለዚ ብዛዕባ እቲ ዘሎ ኩነታት ናይ ኤውሮፓ ሓደ ተሪር መተሓሳሰቢ ወይ እውን መጠንቀቕታ ኣመሓላሊፉ ኣሎ። ንምንታይ ኢሉ እዩ ከምኡ ዘመሓላልፍ ዘሎ? ኣብ ምንታይ ዓውዲ እዩ ዘመሓላልፍ ዘሎ? እንታይ ጽልዋ ክህልዎ ይኽእል ኣብ ጀርመን ይኹን ብደረጃ ኤውሮፓ? ምክንያቱ ናይ ጀርመን ሓበሬታ፣ መተሓሳሰቢ፣ መጠንቀቕታ ዓብዪ ኣገዳስነት እዩ ዘለዎ። ምክንያቱ ቁጠባ ናይ ጀርመን፣ ሃገረ ጀርመን ቀላሲ ቦታ እትፃወት ሃገር ስለ ዝኾነት ኣብ ቁጠባ ይኹን ከምኡውን ሕጂ ኣብዚ ጂኦፖለቲካዊ ምንቅስቃሳት። On for peace, yes. But the honest, bitter answer is that there will probably not be a quick, good end, even if we wish otherwise. We have to adapt to the threat situation. Anything else would be naive. Therefore, we would be well advised to invest more in our own security. We So እንታይ እዩ ዝብል ዘሎ? ኩነታት ናይ ኤውሮፓ ወይ ጸጥታዊ ኩነታት ኣብ ኤውሮፓ እንሪኦ ዘለና ብቐጥታ ንምንታይ ይዛረብ ዘሎ? ኣብ መንጎ ዩክሬንን ራሽያን ዝግበር ዘሎ ኩነታት ንዑ ኣብ ግምት ብምእታው ናይ ኤውሮፓ መጻኢ ከምቲ ዝሓለፈ ብፍላይ ድሕሪ ምውዳቕ ናይ ሕብረት ሶቪየት ካብ 90ታት ክሳብ ሕጂ ዝነበረ ዳርጋ ሙሉእ ብሙሉእ ወታደራዊ ሓይሊ ኣየድልን እዩ። ወታደራዊ ሃገር፣ ወታደራዊ ሓይሊ ንክሃንፃ ንዝፅዕራ ሃገራት ድማ መንግስታት ናይ ኤውሮፓ ይላገፃሎምን ይስሕቃሎምን እየን ነይረን፣ ወይ እውን የሰይጥንኦም ነይረን። ህያው ኣብነት ናይዚ ኩሉ ኤርትራ ሃገርና እያ። ምስቲ ኩሉ ዘለዋ ኣብ ከባቢኣ ዘሎ ጸጥታዊ ስግኣት ወታደራዊ ዓቕሚ ክህልዋ ስለ ዘለዎ ነቲ ትገብሮ ኩሉ ግዜ ንወራር ንኻልኦት ንክትዕምፅ ወይ ንኻልኦት ክትሃርም ከም ትገብር ዘላ፣ ሕግታት ከም ትጥሕስ ዘላ ከምኡ እናተባህለ ብዙሕ ግዜ ዝግለጽ ነይሩ። እዚ ኸዓ ዋላ እኳ ብዙሕ ኣብ ድሕሪ መጋረጃ ዘይፈልጥዎ ኣሎ ክንብል ኣይንኽእል ኢና፣ ግን ኣብ ኩነታት ናቶም ኮይኖም ክርእይዎ ከለዉ ንሳቶም ኩሉ ወታደራዊ ዓቕሚ ናቶም ንኣብነት ከም ሆላንድ እንተወሲድካ ናይ መወዳእታ ታንኪ ናቶም ዝነበረት ኣብ 2011 እዮም ፋሕፋሕ ኣቢሎም ናብ ካልእ መዓላ ኣውዒሎሞ እዩ ዝበሃል። ስለዚ ኣብ ወታደራዊ ዓቕሚ ጠቕላላ ኢንቨስትመንት ይነበሮምን። ሕጂ ግን ክርእይዎ ከለዉ ኩሉ ጌጋ ከም ዝነበረን ከምዚ ሕጂ ዝዛረቦ ዘሎ ብየዋህነትን ብዕሽነትን ምኻድ ንኤውሮፓ ከዋፅእ ኣይኮነን። ቀልጢፍና ገንዘብናን ሃብትናን ኤነርጂናን ፎከስ ናትናን ኣብቲ ወታደራዊ ዓቕሚ ናይ ኤውሮፓ ኣብ ምህናፅ እንተዘይ ኣተኲርና ነዚ ክገብር ዘይውስን መርሕነት ወይ ከዓ መራሒ ናይ ሃገር ኣብ የዋህነትን ኣብ ዕሽነትን ዘሎ እዩ ብምባል ኣትሪሩ እዩ ዝዛረብ ዘሎ። ምናልባት ድሕሪ ዝተወሰነ ግዜ ኣብ መንጎ ዩክሬንን ራሽያን ሰላም ምስ ወረደ ኩሉ ከም ቀደም ዝምለስካ ከይመሰለና እዩ ዝብል ዘሎ። ኣብቲ ናይ ቀደም ክምለስ ኣይኮነን። ምክንያቱ ስለምንታይ ከምኡ ዝብል ዘሎ? ልዕሌና ኣፍልጦ ዘለዎን ሓበሬታ ዘለዎን እዩ። እቲ ቀንዲ ከምኡ ዘብሎ ዘሎ ዓለምና ካብቲ ዩኒፖላር ወይ ከዓ ኣሜሪካን መሻርክታን፣ ኣሜሪካ ትእዘዞ ዝነበረት ዓለም ካብኡ ወፅያ ኣብዚ እዋን እዚ ማልቲፖላሪቲ ዝበሃል ወይ ድማ ሓያላት ናይ ዓለም፣ ቻይና ሓያል እዩ፣ ራሽያ ኣብዚ እዋን እዚ ሓያል እናኾነ ዝመፅእ ዘሎ እዩ፣ ኤሮጳ ኣሎ፣ ኣሜሪካ ድማ ካብቲ ናይ ቀደሙ እናደኸመ ዝኸይድ ዘሎ ሃገር እዩ። ስለዚ ኣብ ከምዚ ዓለም ክንነብር እንተኮይንና ናትና ጉልበት፣ ናትና ዓቕሚ፣ ናትና ፀጥታ ኣብ ኢድና ክንሕዝ ኣለና። ንዑ ክንገብር እንተኮይንና ድማ ኢንቨስት ክንገብረሉን ብዕቱብ ክንሰርሓሉን ኣለና እናበለ ይዛረብ ዘሎ። ንቐፅል እስከ ንስማዕ እዩ። Germany, the European Union, must protect ourselves all around, including from military attacks. Fabrice Pothier is CEO of the political consultancy Rasmussen Global. He was a NATO director of policy planning. Good to have you with us. Fabrice, do you agree, first of all, with Habeck that there'll be no quick and peaceful end to the war in Ukraine? መጀመርያ እንታይ ኢሉ ይሓቶ ኣሎ? ካብቲ ዘረባ ናይ ሚስተር ሃቤክ ብቕልጡፍ እቲ ኩነታት ናይ ዩክሬን ናይ ራሽያን ብቕልጡፍ ክውድእ ከም ዘይክእል ይረኣየካ ደሎ? ምክንያቱ ከምኡ ኢሉ እቲ ዘረባ ናቱ ብሓፈሻ ናይ ራሽያን ናይ ዩክሬንን ብቕልጡፍ ክውዳእ ዘይክእል ከም ዝኾነ እዩ ዝዛረብ ዘሎ። ዋላ እኳ ኤሮጳ ምሉእ እቲ ህዝቢ ኤሮጳ እየ ዝብል ዘለኹ፣ ኣብ ኤሮጳ ከም ዝቕመጥ ዘለኹ ሰብ ዝበዝሕ ህዝቢ ኤሮጳ እውን እቲ ኩነታት ብሰላማዊ መንገዲ ንክፍታሕ እሞ ሓደ መዕለቢ ክረክብ፣ እዛ ኣህጉር ድማ ካብ ናይ ሓሸውየ ናይ ኩናት ወፅያ ኣብ ናይ ሰላም ናብ ፒስ መንገዲ ክትከይድ እዩ ዝደሊ ዘሎ። እንተኾነ እቶም ፖለቲከኛታት ከምኡ ኣይደልዩን እዮም ዘለዉ። በዝን በትን ክንብል ንኽእል ኢና። ብክልቲኡ ወገን ግን እቲ ናይ ሰላም ሃዋህው ዳርጋ ዝብፃሕ ኣይመስልን እዩ ዘሎ። ምስዚ ናይ ሞስኮ ዝተገበረ መጥቃዕቲ ኣብ ግምት ብምእታው ድማ ብቕልጡፍ ሰላም ክመፅእ ዝኽእል ኣይመስለንን። ስለዚ ካብኡ ተበጊሱ ንዓኻ ከ እንታይ ይረኣየካ ይብሎ ኣሎ ነዚ ኤክስፐርት። እስከ ንስማዓዮ። Well, I think I tend to agree that the longer I think we make up our minds on delivering certain types of long-range weapons or delivering the kind of quantity of artillery shells that the Ukrainians need to defend and hopefully push back against Russian forces, the longer it takes us to make those decisions, the longer and in a way the more elusive the peace will be. Well, Habeck said Europe must adapt to threats. Is the EU So ከምዛ ዝብለኩም ዋላ እቶም ኤክስፐርትስ ከምኡ እዮም፣ ናይ ሰላም ኣንፈት ናይ ሰላም ፃውዒት ካብ ኤሮጳ የለን። እዚ ኸ እንታይ ዝብል ዘሎ? እንድሕሪ ንዩክሬን ዝድለ ኣፅዋርን ገንዘብን ሓገዝን ሚሳይላትን ክንህባ እንተዘይክኢልና ንድንጉ እንተለና እቲ ሰላም ክመፅእ ኣይኮነን። ስለዚ ብናቶም ካልኩሌሽን፣ ጠቕላላ ካልኩሌሽን ናይዚ ኤሮጳ እቲ ፖለቲካዊ ኢሊት ዝዛረቦ ዘሎ እንተሎ ክንስዕር ጥራይ ኣለና እዩ። ካልእ ዘረባ የብሎምን። ስለዚ ኩሉ እቲ ኣፅዋር ሂቦማ፣ ኣብቲ ቀንዲ ዝበዝሐ ኣፅዋርን ሓይልን ዝነበሮም ሂቦማ። ዩክሬን እኮ መዓት ሰብ እያ ከሲራ ዘላ፣ መዓት መንእሰይ ተቐቲሉ ዘሎ። ሕጂ ድማ ፍርቂ ሚልዮን ዝኸውን መንእሰይ ከም ብሓድሽ ከሰልፉ ክኽእሉ ኣለዎም ናብቲ ዓውደ ኩናት ማዕርነት ወይ ከዓ ባላንስ ናይቲ ውግእ ከውሕሱ እንተኮይኖም፣ በዓል ዓበይቲ ኤክስፐርትስ ናይዚ ኩነታት ዝዛረብዎ ዘለዉ። ስለዚ ኣፅዋር ንበይኑ እትዛረቦ ኩሉ ግዜ ነቲ ውግእ ጠጠው ክብል ኣይደልዩን እዮም ዘለዉ። እዚ ምዕራባዊ ዓለም ዋላ እኳ ዩክሬን ትጉዳእ እንተላ፣ ትድምሰስ እንተላ፣ እቲ ከተማታት ይዓኑ እንተሎ፣ ትሕተ ቅርፂ ይዓኑ እንተሎ፣ ህዝቢ ይጠፍእ እንተሎ፣ ኣፅዋር ክንህብ ኣለና፣ ንሰላም ክንደፍእ ኣለና ዝብል ሓሳብ ኣይመፅእን እዩ። ኣብዞም ብፍላይ ኣብዞም ሜይንስትሪም ሚድያ ናይ BBC ድዩ ናይ CNN ድዩ ናይ CNBC ድዩ ኩሎም እዞም ናይ ምዕራባዊ ቀንዲ ምንጪ ናይ ዜናታት ዝበሃሉ ናይ ሰላም ቋንቋ ከይትዛረቡ ዝተባህሉ እዮም። ስለዚ ብዛዕባ ሰላም ክዛረቡ ኣይደልዩን እዮም። ኩሉ ዝዛረብዎ ከመይ ጌርና ኣፅዋርን ካልእን ሂብና ንዩክሬን ንሕግዛ እሞ ዩክሬን ክትስዕረልና። ባዕሎም እውን እኮ ክኣትዉ ይደልዩን እዮም። ምክንያቱ ውግእ ኣይፈትውን እዮም። ሓደ ወታደራት የብሎምን፣ ካልኣይ ክዋግኡ እውን ኣይደልዩን እዮም። ገንዘብ ገለ መለ ሂብካ እቲ ገንዘብካ ባዕልኻ እናሕተምካ ትሰርሖ ስለ ዝኾነ ብኡ ጌርካ ክትሕግዝ ኣለካ እናበለ ይዛረብ ዘሎ። እስከ ንእሽተይ ንስምዓዮ፣ ድሕሪኡ ክንሰግር ኢና። EU doing that effectively, or is all of this way too slow for you? Well, I think we are clearly seeing a strategic awakening across Europe and across the West that now we are no longer living in a peace time, but we are living in some kind of pre-war time where we need to prepare for the worst. However, I think the dilemma we face is very simple, and I'm not sure it has yet properly sunk in. Either we are going to contain Russia at the border, at the Ukrainian-Polish border, or we are going to contain Russia at the Russian-Ukrainian border. And I think what we do to help Ukraine get back its occupied territories and win this war will decide on the form of containment and the resource intensiveness of this containment for the coming decade. እንታይ ዝብል ዘሎ? ኤግዛክትሊ እቲ ቋንቋ ናይቲ ኣሜሪካ ትጥቀመሉ፣ ናይቲ ናይ ግበታ ወይ ከዓ ናይ ዓለምና ተቆፃፀረት ከላ ትጥቀመሉ ዝነበረት ቋንቋ እዩ ዝጥቀም ዘሎ። እንታይ ዝብል ዘሎ? ንሩስያ ኣበይ ቦታ ኢና ክንቆፃፀራ ዘለና ይብል ኣሎ። ወይ ኣብቲ ናይ ቀደም ዶባ ኣብ ዩክሬን ኮይና ንሕና ኣብቲ ዶብ ናይ ሩስያ ክንቆፃፀራ ኣለና፣ እንተዘየለ ንዩክሬን ሒዛ ኣብ ዶብ ናይ ዩክሬንና ክንቆፃፀራ ክንፍትን። ስለዚ እቲ ዕላማ ናይቲ ቀደም ኣሜሪካ ትብሎ ዝነበረት እቲ ቋንቋ እቲ ንምቁፅፃር ናይ ሕብረት ሶቪየት ወይ ናይ ራሽያ ስለ ዝኾነ ኣበይ ቦታ ኮይና ንቆፃፀራ። ስለዚ ንዩክሬን ተጠቂምና ልክዕ ከምቲ ኣሜሪካ ኣብ 2014 ዘንፈተቶ ማለት ወይ ከዓ ዘበገሰቶ ነቲ ሽዑ ዝነበረ መንግስቲ ኣልያ ነቲ ናይ ንራሻ ንምቁፅፃር ብኢደ ኣዙር ንዩክሬን ከም መሳርሒ ተጠቂማ። ዩክሬን ብዙሕ ህዝቢ ዘለዋ ሃገር ስለ ዝኾነት እዮም ቀንዲ ዘገድሶም ነይሩ። ስለዚ ሰፊሕ መሬት እዩ፣ ንብዙሕ ነገር ክትጥቀመሉ ትኽእል ኢኻ። ስለዚ ንዩክሬን ሒዞም ነቲ ህዝቢ ኣሚኖም ከምዚ ናፅነትካ ክትረክብ ኢኻ ዶ ኣብ ኔቶ ክንእትወካና ገለ ተባሂሉ ኩሉ እቲ ኣፅዋራትን ገለን ሂቦም ንዩክሬን ኣብቲ ውግእ እትዮማ። ዩክሬን ግን ዋላ ኩሉ እቲ ኣፅዋር ተሃብዋ ምስ ራሻ ተዋጊኣ ክትዕወት ከም ዘይትኽእል ድሮ እዚ ተራእዩ ዘሎ ኩነታት ንርኢ ኣለና። ናበይ ገፁ ክቕፅል ይኽእል? ሕጂ እውን ነቲ ተሪፉ ዘሎ በቲ ተሪፉ ዘሎ ህዝቢ ገይሮም ክዋግኡ ከም ዝደልዩ ዘለዉ ኤውሮጳ ኢና ንርኢ ዘለና። ስለዚ እቲ ዓውደ ኲናት ኣብዚ እዋን እዚ ኣብ መሬት ዩክሬን እዩ ዝካየድ ዘሎ። ዳርጋ እቲ ምብራቓዊ ክፋል ናይ ዩክሬን ብዙሕ ክፋል ናቱ ዓንዩ እዩ። ሕጂ ድማ ናብቲ ማእከልን ናብ ምዕራብን ገጾም እዮም ዝመፁ ዘሎ ራሽያውያን። መመሊሱ ድማ እቲ ኩነታት እናበኣሰ ክኸይድ እዩ። ስለዚ ምናልባት ግዜ እንተረኺብና ክምለሳ ኢና። እቲ መጠንቀቕታን እቲ ርድኢት ናይ ኤውሮጳ ወይ ከዓ ናይዚ ኣብ መርሕነት ዘሎ ሓይሊ ናይ ኤውሮጳ ነዚ ይመስል። ንሰላም ወይ ንኻልእ ኣይኮነን ዝፅውዕ ዘሎ። ካብዚ ዝተበገሰ እዩ ዝኸውን እቲ ናይ ርእሰ ሊቃነ ጳጳሳት መልእኽቲ ክኸውን ፅንሕ ኢልና ክንሪኦ ኢና። ቅድሚኡ ግን ካልእ ሓይሊ ኻ ክንርኢ ኢና። እቲ ናይ ዓለምና ምቅይያር ኣብ ኩሉ መኣዝን ክንሪኦ ክንፍትን ኢና። እዚኣ ድማ ሓንቲ ካብተን ኣገደስቲ ኣብዚ እዋን እዚ ኣዛረብቲ ኮይነን ዘለዋ እያ። Latest from the United Nations. Russia has blocked the renewal of a panel of UN experts monitoring long-standing sanctions against North Korea over its nuclear weapons and ballistic missile programs. This comes just a week after the UN panel said it was investigating reports that Russia violated rules by buying North Korean So ኣብቲ ከምኡ ድማ ሕጂ እንታይ ክንርኢ ኢና? ኣብ ዩናይትድ ኔሽንስ ክንርኢ ኢና። ኣብ UN ብፍላይ ኣብቲ ሴኩሪቲ ካውንስል ዝበሃል ኣብ ልዕሊ ሰሜን ኮርያ ንዓመታት ዝቐፀለ እገዳ ኣሎ። ስለዚ ዓመት ኣብ እዋኑ ዝሕደስ እገዳታት ነይሩ። እሱ ከዓ ሰሜን ኮርያ ነዚ ተማዕብሎ ዘላ ኒኩለራዊ ኣፅዋር ንዑ ጠጠው ክሰብ ተብል ወይ ከዓ ዓቕምታታ ንክድረት ብቁጠባ ንክትለምስ እገዳ፣ ፅኑዕ እገዳ ኩሉ ግዜ እዩ ዝመሓላለፍ ነይሩ። ዝኽልክለላ ኣካል እውን ስለ ዘይነበረ እቲ እገዳ ይመሓላለፍ ነይሩ። ኣብዚ እዋን እዚ ግን ካብ ዝሓለፈ 2 ዓመት ጀሚራ ድሕሪ ኲናት ናይ ራሽያን ዩክሬንን ሰሜን ኮርያ ንራሽያ ንፑቲን በፅዋር ብዝተፈላለየ መንገዲ ይሕግዝዎ ስለ ዘለዉ ኣብ UN እቲ ቅድሚ ሕጂ ተገይሩ ዘይፍለጥ ራሽያ ነቲ እገዳ ኩሉ ግዜ ብቐሊሉ ዘሕልፍዎ ዝነበሩ እገዳ ብሎክ ገይራቶ ማለት እዩ። እዚ ከዓ ሓድሽ ተርእዮ እዩ። እዚ ሓድሽ ተርእዮ እዚ ድማ ድሕሪ ሕጂ እቲ ናይ UN ሓይሊ እገዳታት ዝግበር ዝነበረ ከምቲ ናይ ቀደም ቅድሚ 90 ዝነበረ ሕብረት ሶቪየትን ኣሜሪካን ከለዋ ኣሜሪካ እንድሕር ፀሊኣትካ ሕብረት ሶቪየት ትድግፈካ፣ ሕብረት ሶቪየት ፀሊኣትካ ኣሜሪካ ትድግፈካ ከም ዝነበረ ዓለምና ድማ ከም ድሌተን ናብትን ናብትን ሃገራት ተናእሽቱ ናብትን ናብትን እናበላ ድሌታተን ዘሳልጣ ዝነበራ ኣብ ከምኡ መድረኽ ትምለስ ኣላ እዩ ዝበሃል ዘሎ። ስለዚ ራሽያ ብወግዒ ኣብ UN ቀሪባ ነቲ ኩለን ሃገራት ዓለም ከሕልፍኦ ከም ንቡር ዘሕልፍዎ ዝነበራ ብሎክ ገይራቶ ብናታ ቬቶ ፓወር ማለት እዩ። እዚ ድማ ሓደ ዓብዪ ዛዕባን Said it was investigating reports that Russia violated rules by buying North Korean weapons, including ballistic missiles for use in Ukraine. In the 15-member council, 13 voted in favor, Russia voted against, and China abstained. Russia's veto was ዋው። ስለዚ ቻይና ድማ ነቲ ድምፂ ነቲ እገዳ ኣይተቐበለቶን፣ ኣብስተይንድ ኮይና። ስለዚ እቲ ታክቲክ እንታይ እዩ? ራሽያ ብወግዒ ኣብ ውግእ ምስዚአን ምዕራባውያን ዓለም ስለ ዘለዋ እሞ ሰሜን ኮርያ ድማ ብወግዒ ትሕግዛ ስለ ዘላ እንታይ ገይራ? ነቲ እገዳ ጠጠው ከም ዝብል ገይራቶ። ራሽያ ድማ ኣብስተይን ገይራ። ስለዚ እንታይ ንርኢ ኣለና? ኣብ ዝሓለፈ ካልእ ቪድዮ እውን ኣምፅኤልኩም ነይረ። ቻይና ንሰሜን ኮርያ ቴክኖሎጂ ናይ ኣፅዋር እውን ትህባ ከም ዘላ ዝገልፅ ሓበሬታ ወፂኡ ነይሩ። ካብኡ ብምቕፃል ድማ ሕጂ ራሽያ ነቲ ዘለዋ ዓቕሚ ንክትቅፅል እገዳታት ናይ UN ድማ ንክተርፈላ ጠጠው ኣቢላቶ ኣላ። ስለዚ እቲ እገዳ ድሕሪ ሕጂ ክቕፅል ኣይክእልን እዩ። ምክንያቱ ወይ ኤውሮጳን ኣሜሪካን ብወለንትኦም ብናቶም ወገን ክገብርዎ እዮም። ብደረጃ UN ዝመሓላለፍ እገዳ ግን ክህልው ኣይኮነን። እቲ ዝነበረ እገዳ ራሽያ ጠጠው ከም ዝብል ገይራቶ ኣላ። እዚ ድማ ብጣዕሚ ቆለጭለጭ ኣቢልዎም ዘሎ። እዚ ከዓ እንታይ እዮም ዝርእዩ ዘለዉ? እቲ ክዳን ብተደጋጋሚ ዝገልፆ ናይ ቻይና ምስ ራሽያ፣ ሰሜን ኮርያ ከምኡውን ኢራን፣ እዚአን ሓይልታት እዚኣተን ኢንዳይሬክትሊ ብፍላይ ኢራን፣ ሩስያ ከምኡውን ቻይና ብሓደ ብዙሕ ወታደራዊ ልምምዳት ኣብ ገማግም ባሕሪ ይገብራ ከም ዘለዋ፣ እዚ ድማ እቲ ነቲ ዘለዎም ወታደራዊ ልፍንቲ ወይ ከዓ ሓበራዊ ስራሕን ሽርክነትን መመሊሱ የዕብዮ ከም ዘሎ ኣብ ደረጃ UN ድማ ክረአ ጀሚሩ ኣሎ። እዚ ድማ ድሕሪ ሕጂ ከም ሃገራት ከም በዓል ኤርትራ እውን ብቐሊሉ ዝእገዳ ዝነበራ ምስቲ ዘለወን ሽርክነት ምስ ራሽያ ይኹን ምስ ቻይና ኣብ ከምዚ ዓይነት እገዳታት ኣብ ዝሓለፈ እውን ተዘኪርና ኣብ ናይ ሂውማን ራይትስ ናይ ሰብኣዊ መሰላት ሪፖርት ዝነበረ ቻይናን ራሽያን ክልቲኤን ነቲ ኣንጻር ኤርትራ ዝቐረበ ክሲ ናይ ፖለቲካዊ ኣጀንዳ ዘለዎ ደኣ እምበር ነቲ ተግባራዊ ነቲ ህልው ኩነታት ናይቲ ዓዲ ዘንጸባርቕ ከም ዘይኮነን ነቲ ሰብኣዊ መሰላት ዝብል ቴማ መሳርሒ ናይ ፖለቲካዊ ኣካይዳ ክጥቀማሉ ከም ዘይብለን ሃገራት ክልቲኤን ተቃውሞ ኣስሚዐን ነይረን። ስለዚ እንታይ ንርኢ ኣለና? እቲ ቀደም ኣሜሪካን ኤውሮፓን ከም ድሌትን ዝገብርኦ ዝነበራ UN ኣብዚ እዋን እዚ ብኸምኡ ክቕፅል ከም ዘይክእል እዩ ዘርኢ ዘሎ። እዚ ከዓ ሓደ ፅቡቕ ተስፋ እዩ ካብቲ ዓለምና ትኸዶ ዝነበረት። With a flurry of criticism, and Washington said Moscow's veto was a corrupt bargain with Pyongyang. South Korea also called Russia's move an irresponsible decision despite its status as a permanent member of the UN Security Council. Kyiv said Russia's veto was a guilty plea amid allegations that Pyongyang is aiding Moscow in the war in Ukraine. Russia's actions today have cynically undermined international peace and security, all to advance the corrupt bargain that Moscow has struck with the DPRK. So ኣሜሪካ ከምቲ ልሙድ ማለት እዩ ንራሽያ ብተሪር ክትቃወምን ክትከስስን ትረአ ኣላ። ኣሜሪካ ኣብ ከምዚ መድረኽ መፂኣ ንክትከስስ ወላ ሓንቲ ናይ ሞራል ስልጣን እንድያ ዘይብላ። ምክንያቱ ኣብ መንጎ እስራኤልን ቃዛን ዝግበር ዘሎ ዳርጋ ዓለም ምሉእ ዝጥምቶ ዘሎ ግፍዕን ምግሃስ ሰብኣዊ መሰላትን ንዕኡ እንኮላይ ድሕሪ እቲ ብቐዳማይ ኣብዚ መጋባእያ እዚ ዝተገበረ ምቁራፅ ናይ ተኹሲ ንክግበር ዝተባህለ ድሕሪኡ ኣሜሪካ ብሕቡእ እንታይ ክትገብር ተረኺባ? ድሕሪኡ እኮ እዩ ኣፅዋርን ሚሳይላትን ሓገዝን ብሕቡእ ክትባ ንእስራኤል ሓበሬታ ወፂኡ ኣሎ። ስለዚ ብዛዕባ ናይ ደቂ ሰባት መሰላት ብዛዕባ ዝኾነ ይኹን ክትዛረብ ኣሜሪካ ኣብዚ እዋን እዚ ሞራላዊ ሓላፍነት እውን የብላን ወይ ሞራላዊ ተቐባልነት እውን የብላን። ስለዚ እቲ ዝብልዎ ዘለዉ ንረብሖም ደኣ እምበር ነቲ ንዓለምና ዝጠቅም ኣይኮነን። ራሽያ እውን ዝመለስዎ ክንርኢ ኢና እስኪ ሕልፍ ሕልፍ እናበልና፣ ምክንያቱ ደቡብ ኮርያ ቀንዲ መሻርክቲ ናታ ስለ ዝኾነት፣ ደቡብ ኮርያን ሰሜን ኮርያን ድማ ክልተ ሓደ ኮርያ እየን፣ ግን ኣብ ክልተ ጫፋት ኣዝየን ዝተፋነና ሃገራት እየን። ስለዚ ሰሜን ኮርያ ከምዚ ክትገብር ከላ፣ ደቡብ ኮርያ ድማ፣ ኣሜሪካ ድማ ብዙሕ ኣፅዋርን ካልእን ንደቡብ ኮርያ ስለ ትሸጠላ፣ ናታ ደጋፊት ነዚ ኩነታት እዚ ብቐሊሉ ኣይክትርእዮን እያ። Moscow appears to be intent on facilitating the DPRK's illegal pursuit of weapons of mass destruction, and its veto today was a self-interested effort to bury the panel's reporting on its own collusion with the DPRK to secure weapons that it can use to further its aggression against Ukraine. At this moment, Russia seems to be more interested in embracing or encouraging the DPRK for its provision of munitions and ballistic missiles for the conduct of war in Ukraine at the expense of nuclear non-proliferation. So ደቡብ ኮርያ ከምኡውን ኣሜሪካን ደቡብ ኮርያን ብዙሕ ዝምድናታት እዩ ዘለወን። ኣሜሪካ ድማ ብዙሕ ኣፅዋር ትሸጠላ እያ ንደቡብ ኮርያ። እዚ ግን ከም ቅቡል እዩ ዝውሰድ። ሰሜን ኮርያ ኣፅዋር ነብሳ ዝከላኸል ንኸተማዕብል ግን ክልኩል እዩ። ስለዚ ብሓፈሻ እቲ ናይ ዓለምና ኣካይዳ ኣሜሪካ ንትደልዮን ኣሜሪካ ንትፈትዎን ድሌቱ ክገብር ይኽእል። ኣሜሪካ ዘይትደልዮ ግን ዝገበሮ ኩሉ ገበን እዩ፣ ሓጢኣት እዩ። ንዑ ዝድግፍ ዘበለ ድማ ሰይጣን እዩ ዝብል እዩ። ስለዚ እዚ ዓይነት ኣካይዳ ንነዊሕ እዋን ነዚ ዓለምና ንርእዮ ፀኒና። ኩላተን እተን ሃገራት ሓደ ሓደ ስምዕ ስምዕ ከነብለና፣ ተሪር ዝኾነ ቋንቋ ኣንፃር ራሻ እየን ዝጥቀማ። ሽዑ ናብ ናይ ራሻ ክንሰግር ኢና። እስከ ደሓን ብሓፈሻ እዚኣ እስከ ክንሰምዓ፣ እዛ ናይ እንግሊዝ ትዛረቦ ዘላ፣ ድሕሪኡ ነቲ ናይ ራሻ እንታይ ኢሉ ክንሰምዖ ኢና። ቅድሚኡ ግን እስከ ምናልባት ካብ ጭንቀት እውን ከተገላግለና እዚኣ። ብትኽክል ብዙሕ ዘጨንቕን ዘሰንብድን ዜናታት ክህሉ ይኽእል እዩ፣ ግን don't worry እቲ መልሲ፣ ምኽንያቱ ንኹሉ ኣምላኽ ኣለዎ ኢልና ክንከይድ ኢና። ብሓፈሻ ግን እንታይ ይካየድ ኣሎ ምስማዕ ኣገዳስነት ስለ ዘለዎ ክንሰምዖ ኢና። እስከ ንስማዓዮም። ኣብዚ ኸዓ እንታይ ይብሉ ኣለዉ? Work to expose sanctions non-compliance was an inconvenience for Russia. It is deeply concerning that Russia, a permanent member of this council, has taken such action. But let me be clear to Russia, the sanctions regime remains in place. And the UK remains committed to holding DPRK to account for its compliance with the So ብተሪር ቋንቋ ዓዲ እንግሊዝ ልክዕ ከም ኣሜሪካ ነቲ ናይ ራሽያ ኣካይዳ ኩሉ ግዜ ዓዲ እንግሊዝ ግምጣል ሳንቲም ናይ ኣሜሪካ እያ። ኣብ ዝኾነ ይኹን ናይ UN ድዩ ናይ ካልእ ወታደራዊ ኩነታት ካብ ናይ ኣሜሪካ ዝፍለ ሓሳብ የብላን። እዚ ከምዚ ኢሎም ኩላቶም እቲ እገዳ ክቕፅል ምዃኑ ብናይቶም ኩሎም ሓገዛት ክቕፅል ምዃኑ ክንገር ከሎ ኣብዚ ተመሊስና ናይ ራሽያ ዘረባ ክንሰምዕ ኢና። ሕጂ እንታይ ኢሎም ራሽያ ኸ? ወኪል ናቶም እስከ ንስማዓዮ። We are convinced that it is high time for the Council to engage in reflection on updating the sanctions regime in respect of the DPRK. Our country repeatedly advanced ideas to that effect and tried to adapt the restrictions to the rapidly changing realities on the ground. One such initiative is the Russian-Chinese humanitarian draft resolution that remains relevant. However, all of our attempts to advance that have time and again come up against the absolute reluctance of Western countries to deviate from their destructive and punitive logic vis-à-vis the DPRK. A weapon in this harmful situation is now the panel of experts of the 17-18 committee. It has ceased to carry out its direct obligations. Its work is increasingly being reduced to playing into the hands of Western approaches. Reprinting ራሽያ ኣብ ካልእ ኩነታት ንኣሜሪካ ይኹን ወይ ንካልኦት ሃገራት ክትከላኸል ትኽእል ትኸውን። ኣብዚ እዋን እዚ ግን ነዚ ናይ ዩክሬን ወይ ኖ፣ ኖ፣ ነዚ ናይ ሰሜን ኮርያ እቲ ኩነታት ንክቕፅሎ ወይ ከሚካላዊ ኣፅዋር ወይ ከዓ ኒኩለራዊ ኣፅዋራት ንክገብር እገዳ ንኸይወርዶ ክትክልክል ከላ ብትኽክል ብዙሕ ሞራላዊ ስብከት ከተምፅኣሉ ይትኽእል እያ። ብንፁር ቋንቋ ግን ምዕራባዊ ዓለም ንሕግታት ናይ ዓለም ዘይክተል ድሌቱ እናገበረ ንረብሑ ዝዛረብ እምበር ንሞራልን ንርግኣት ናይ ዓለምን ዝዛረብ ከም ዘይኮነን፣ ስለዚ እቲ ሓሶትኩምን ምስሉይነትኩም ገዲፍና ኣብ ሪያሊቲ ነፍሲ ወከፍ ኣብ ከምዚ ዓይነት ሪስክ ዘለዎ ዓለም ሓደ ነብሱ ብዘዋፅኦ ክኸይድ እዩ። ምክንያቱ ኣሜሪካ ነቲ ኩነታት ኒኩለራዊ ኣፅዋር ንምቁፅፃር ወይ ንምጉዳል ዘበገስዎ ብዙሕ ስምምዓት ምስ ራሻ ገይሮሞ ዝነበሩ መጀመርያ ዘፍረስዎ ኣሜሪካ ባዕሎም እዮም። ስለዚ ካልኦት ሃገራት ንኸየፍርያ ጠጠው ክብላ ኣሜሪካ ግን በይና እናፍረየት ክትቅፅል እዩ እቲ ሓሳብ ኣሜሪካ። ምክንያቱ ናይ ዓለምና ቦስ ስለ ዝኾኑ ንሶም ድሌቶም ክገብሩ፣ ካልኦት ሃገራት ግን ክኽልከላ ከም ዘለወን እያ ትነግር። እቲ ኣካይዳ ከምዚ ነይሩ። ድሕሪ ሕጂ ግን እዚ ሪያሊቲ እዚ ክህሉ ከም ዘይኮነ እዮም ዘገዱላ ዘለዉ። Biased information and analyzing newspaper headlines and poor quality photos. In so doing, the group is essentially conceding its inability to come up with sober assessments of the status of the sanctions regime. Низкокачественных снимков. Now, So ኣብዚ እንታይ ንርኢ ኣለና? እስከ ንእሽተይ ንስማዕ። North Korea has been under mounting UN sanctions since 2006 in response to its nuclear program. Russia and China have tried to persuade the UN Security Council to ease the sanctions against Pyongyang. And in 2016 and 2017, additional Security Council sanctions were in fact leveled on North Korea. However, Kim Jong-un's regime has largely ignored these sanctions and expanded North Korea's nuclear weapons production and capability. The North Korean leader has been on a weapons testing spree since the beginning of 2022. So እዚ ሰሜን ኮርያ ትበሃል ሃገር ካብ 2006 ብተደጋጋሚ ዝተፈላለየ ዓይነት እገዳታት ክወርዳ ዝፀንሐት ሃገር እያ። ንሳ ግን ካብቲ ናይ ኒኩለራዊ ኣፅዋር ምፍራይ ብፍፁም ጠጠው ክብል ይከኣሉን። 2016፣ 17 እውን ከምዚ ሕጂ ከይኮነ ከለውን ራሻን ቻይናን ክሕግዝዋ ፈቲኖም ነይሮም እዮም ነቲ እገዳ ንክጎድርድ፣ ግን ዝኾነ ነገር ኣየጋጠመን። ኣብዚ እዋን እዚ ግን ኣብቲ እዋን እቲ ኣሜሪካ፣ ራሻን ቻይናን ኣንፃር ኣሜሪካ ክኸዱ እውን ድሌትን ብቅዓትን ኣይነበሮም። ኣብዚ እዋን እዚ ግን ኣሜሪካ ብወግዒ ኣንፃሮም ስለ ትኸይድ ዘላ ንሳቶም ናይ ኣሜሪካ ረብሓ ወይ ከዓ ምስ ኣሜሪካ ዘሰማምዕ ኩነታት የብሎም። ብፍላይ ራሻ ኣንፃር ኣሜሪካ ብወግዒ ትኸይድ ከም ዘላን ናታ ረብሓ ንሽርክነታ ዝጠቕማ ድማ እዚ ሕጂ ንሪኦ ዘለና ሓደ ህያው ኣብነት እዩ ነቲ ኩነታት እቲ። እዚ ኩነታት እዚ ንዓለምና ናበይ ገፁ ክወስዳ ይኽእል፣ ናብ ከመይ ዓይነት ኣንፈት ክመርሓ ይኽእል፣ ሓደ ካብቲ ልዑል ስግኣት ፈጢሩ ዘሎ ኩነታት እዩ ክንብል ንኽእል። ስለምንታይ ብከምዚ እንድሕር ቀፂሉ እቲ ኩነታት ሲ ናበይ ገፁ እዩ ክኸይድ፣ ድሓር ፅባሕ ንግሆ ሲ ናበይ ክብፃሕ እቲ ኩነታት ክትብል ትኽእል ኢኻ። ከምዚ እናበሉ እናተፈናፈኑ ተኸይዶም ከ ኣበይ ይኸውን እቲ መዕለቢ ንዝብል እስከ ሓንቲ እዚኣ ቪድዮ ኣላ ናይ ፕሬዚደንት ኢሳያስ እውን ክንርኢ ኢና። ግን እዚኣ ቪድዮ እዚኣ እስከ ንስማዓያ። እዚ ኣይዲዮሎጂ ዝበሃል ዝነበረ፣ እቲ ኣይዲዮሎጂ ዝበሃል ዝነበረ ንድሕሪ ሕጂ ቀፃልነቱ ከመይ ክኸውን እዩ እስከ ንስማዕ። Ukraine, the Middle East, China, Taiwan, Southeast Asia. I want to take you to the next level of this macro international order. In the context of realist thinking, right? Are we witnessing the death of ideology in international relations? My view is no. Okay. And the simplest way for me to answer that is that I think that nationalism is the most powerful ideology on the planet. ዋው፣ እዚኣ ኢኻ ከምፅኣልኩም ደልየ ነይረ። እንታይ ዝብል ዘሎ ጆን ማርችማየር ኣገይን ሕጂ እውን ሓደ ኣገዳሲ ሓበሬታ እዩ ዘምፅእ ዘሎ። እንታይ ይብል ኣሎ? ኣይዲዮሎጂ ዝበሃል ኣይዲዮሎጂ ናይ ሊበራሊዝም ድዩ፣ ናይ ገለመለ ድዩ፣ ናይ ዲሞክራሲ ድዩ፣ ናይ ገለ፣ እዚኦም ኣይዲዮሎጂታት፣ እዚኦም ስነ ሓሳባት ዝሞቱሉ ግዜ ዲና በፂሕና ዘለና? ምስዚ ናይ ሕጂ ናይ ዩክሬን ድዩ፣ ናይ እስራኤል ድዩ፣ ናይ ቀይሕ ባሕሪ ድዩ፣ ናይ ታይዋን ቻይና ድዩ፣ ገለ ኩሉ እንተወሲድካ ሲ ኩሉ እዚ ኣይዲዮሎጂታት ትርጉም ኣብ ዘይብሉ ደረጃ ዲና በፂሕና ዘለና ንዝብል ሕቶ ክምልስ ከሎ፣ ኖ፣ ኣብዚ እዋን እዚ ወይ ንድሕሪ ሕጂ እቲ ዝለዓለ ኣገዳስነት ዘለዎ ኣይዲዮሎጂ እንታይ ክኸውን ኢልዎ? ሃገራውነት፣ ናሽናሊዝም፣ ሃገራውነት እቲ ዝለዓለን ኣገዳስነት ዘለዎን እዩ ክኸውን። ስለምንታይ? ኣብዚ እዋን እዚ ሃገራት ከም ሃገር ክሓስባ እንተዘይጀሚረን፣ ውሽጣዊ ሓድነተን ከውሕሳ እንተዘይክኢለን፣ ሃገራዊ ረብሐን ኣቐዲመን ክኸዳ እንተዘይክኢለን፣ ንክቕፅላ ወይ ድማ እቲ ዘለወን ረብሓታት ንከውሕሳ ክሽገራ እየን። እዚ ድማ እንታይ ኢና ንርኢ ዘለና? ምዕራባውያን ሃገራት ንኣብነት ኣብቲ ሃገራውነት ዝብል ንክርዕሙ ሽግር ኣሎ። ምክንያቱ እቲ ኣብ ውሽጢ ሃገር ኣሜሪካ ከም ኣብነት ወሲድና ኣብ ውሽጢ ኣሜሪካ ዘሎ ኣብ መንጎ ዴሞክራትን ኣብ መንጎ ሪፐብሊካንን ኣብ ውሑድ ነጥብታት ጥራይ እዮም ክሰማምዑ ዝኽእሉ። ሓንቲ ካብተን ዝሰማምዑለን ዘለዉ ንቻይና ንምንፃል እቶም ፖለቲከኛታት እየ ዝብለኩም፣ እቲ ህዝቢ ካልእ ኣርእስቲ እዩ። እቶም ዴሞክራትስን ሪፐብሊካንስ ሰኔተርስ እዮም እቶም ሃውስ ዝሰማምዑሉ ነጥቢ ንእስራኤል ኣብ ምሕጋዝ ኩሎም እዮም ዝሰማምዑ፣ ንጋዛ ንምድብዳብ። ንውግእ ክኸውን ከሎ ይሰማምዑ እዮም። እዚኣ ጥራይ ክነግረኩም፣ ንውግእ ክኸውን ከሎ ይሰማምዑ። ኣብቲ ውሽጢ ዓዲ ዝግበር ግን ኣብ ዝኾነ ይኹን ነጥቢ ክሰማምዑ ይክእሉን እዮም። ብውግእ ድማ እቲ ሃገር ከመሓድርዋ ኣይክእሉን እዮም። ስለዚ ትሕተ ቅርፂ ናይቲ ሃገር ድዩ ካልእ ነገር ኣብቲ ውሽጣዊ ኩነታት ኣብ ዝኾነ ይኹን ነጥቢ ክሰማምዑ ዘይክእሉ እዮም ኮይኖም ዘለዉ። ኣብቲ ናይ ደገ ኣብ ገለገለ ነጥብታት ዋላ ሕጂ እውን እንተኾነ ነታ ዩክሬን ብሓደ እናጣቅዑ ኣብ ውግእ ዘጀመርዋ ሕጂ ተፈላልዮም ኣለዉ። እቶም ዲሞክራትስ ክሕግዙ ይደልዩ ኣለዉ፣ እቶም ሪፐብሊካንስ ድማ ኣይንሕግዝን እናብሉ ኣለዉ። ስለዚ ሃገራውነት፣ ጥሙር ሃገራውነት ወይ ድማ ሓድነት ዘማእከል ሃገራውነት እንተለካ ኮይኑ፣ እዚ ድማ ኣብ ሃገራዊ ረብሓ፣ ሃገራዊ ምርዓም ንኩልካ ክዕውተካ ዝኽእል እምበር፣ ፅልኢ ናይ ካልኦት ወይ ንካልኦት ንክትቀትል ወይ ንካልኦት ንክትድብድብ ወይ ንካልኦት ንክትጭፍጭፍ ኢልካ ከምዚ ሓደ ሓደ ግዜ ኣብ ኢትዮጵያ ዝስበኽ ንካልኦት ከም ንኤርትራ ድዩ ንካልኦት ኣብ ጎረባብትካ ዘለዉ ከም ፀላእቲ ጌርካ ሃገራውነት ክትሃንፅ ምፍታን ዘይኮነ፣ ነቲ ሃገርካ ሃገራውነት ብምህናፅ ንክትሃንፃ ናብ ዝለዓለ ደረጃ ንክትወዛ ዝስምዓካ ሃገራውነት ክኸውን ከሎ፣ ሓላፍነት ክኸውን ከሎ እዩ። ስለዚ ንመለስ ከንስማዓዮ። And I think nationalism is not going away. It is incredibly powerful. It has a profound effect on interstate relations. And therefore, I think ideology is with us for the foreseeable future because of nationalism alone. But to unpack this even a bit further, liberalism, which is the dominant ideology in the West, is a potent ideology, and it leads the United States and its allies to think that it has, or they have, a God-given right to run around the world doing social engineering, all for the purposes of transforming non-democracies or non-liberal democracies into liberal democracies. If you think about the unipolar moment, you know, which ran from roughly 1991 when the Soviet Union fell apart to 2017, when I think we had basically reached a multipolar world. But you think about that unipolar world, American foreign policy was guided by liberal ideology. It's So እቲ ናሽናሊዝም፣ እቲ ሃገራውነት ዝበሃል ንክቕፅል ምዃኑ፣ ንሱ ድማ ሓደ ኣገዳሲ ስነ ሓሳብ ክኸውን ከም ዝኾነ፣ ብንፃሩ እቲ ምዕራባዊ ዓለም ብፍላይ ኣሜሪካ ንዓለምና ካብ ድሕሪ ካልኣይ ኩናት ዓለም ክንብል ንኽእል፣ ካብ ተስዓታት ድማ ብቐንዲ እቲ ሊበራሊዝም ወይ ከዓ ሓርነት ዝብል ወይ ከዓ ፍሪደም ገለመለ እናበልካ ዲሞክራሲ ገለመለ ነዚ ናይ ምዕራባዊ ዓለም ንምትእትታው ዝደፋፍእ ኣተሓሳስባ፣ ንዑ ዘይቅበሉ መንግስታት ድማ ከም ሓደ ውልቀ መላኽትን ንሃገር ዘይጠቅም ኣይዲዮሎጂ ከም ዘለዎምን ከም ክፋእ ዘለዎምን ሕማቓት ምዃኖምን ክጠፍኡ ከም ዘለዎምን ጌርካ ምዝራብ። ካብኡ ናብኡ ንኣብነት ህያው ኣብነት ንሪኦ ዘለና ኣብ ቻይና ንሪኦ ዘለና ኣብ ውሽጢ 40 ዓመት ካብ ንሚልዮናት ህዝቢ፣ ን1 ሚልዮን ንኽእለ ዘይኮነስ 500 700 ሚልዮን ህዝቢ ካብ ኣደዳ ዝተሓተ ድኽነት ዝነበረ ናብ ሃብትን ናብ ፅቡቕ ህይወትን ከምፅእ ዝኸኣለ ፖለቲካዊ ኣካይዳ ሕማቕ እዩ፣ ጥፍኣት እዩ፣ እዚ መሕለቂ እዩ፣ ቻይናውያን ሕማቕ ኣለዉ እናበልካ ክትዛረብ። ካብ ትማል ትማል ኣብ 70ታት ኣብ 80ታት፣ ብፍላይ ኣብ 70ታት ኣብ 60ታት ቻይናውያን ብጥሜት እዮም ዝሞቱ ነይሮም። ሎሚ ብፅጋብ ክሞቱ ክእሉ እምበር ብጥሜት ዝመውት ህዝቢ ቻይና የብላን። ንነብሳ ኮይናስ ኣብ ኣፍሪቃ መፅያ እውን ዕድላት ናይ ምዕባለን ናይ ለውጥን ናይ ቁጠባዊ ግስጋሰን ኣብ ብዙሓት ሃገራት ኣፍሪቃ ኣተኣታትያ ኣላ። ስለዚ ብጀካ እቲ ንሕና ንፈልጦ ኣይዲዮሎጂ ሊበራሊዝም ዝበሃል፣ ንዑ እዚ እሶም ዘለዎ ሊበራሊዝም ንሃይማኖት ሃይማኖት ከም ዘይጠቅም ዝገብር። ባይ ዘ ወይ ኣብ ለንቅነ ምስ ናይ ፋሲካ እውን ኣተሓሳብ ኣቢለ ክበኩም እየ። ኣሜሪካ ነቲ ኣብ እዋን ፋሲካ ዝገበርዎ ፅኔልና ክንሪኦ ኢና። እቲ ሊበራሊዝም ዝበሃል ወይ ከዓ እቲ እዚ ሊበራል ኣይዲያ ዝበሃል ዳርጋ ጠገለ ዘይብሉ መንገዲ መኣዝኑ ሒዙ ኣብ ሓዳራት ዘለዎ፣ ኣብ ነፅነት ናይ ደቂ ሰባት፣ ወዲ ድዩ ጓል ድዩ፣ ኣብ ፆታታት ዘለዎ ኣረዳድኣ፣ ኣብ ካልእ ኣካይዳ ዘለዎ ዳርጋ ንኩሉ ፅላት ናይዚ ምዕራባዊ ህይወት ፀሊዎ እዩ። ስለዚ ኣብ መንጎቶም ነቲ ሊበራል ኣይዲያስ ዘለዎም፣ ንኣብነት ኣብ ኣሜሪካ እቶም ዲሞክራሲያውያን ዝበሃሉ ወይ እቶም ፀጋም ክንፍን፣ እቶም ነቲ ናይ ቀደም ትራዲሽናል ቫልዩስ ሒዞም ኮንሰርቫቲቭ ኮይኖም ክኸዱ ዝደልዩን ኣብ መንጎኦም ዘሎ ጋፕ ክልተ ሃገር ኮይኖም ኣለዉ ክትብል ትኽእል ኢኻ። ስለዚ ኣብ መንጎቶም ኮንሰርቫቲቭ ዝበሃሉ ወገን ናይ ሓደ ሃገርን እቶም ሊበራልስን ዳርጋ እቲ ጋፕ ኣብ መንጎኦም ዘሎ ብጣዕሚ ሰፊሕ ኮይኑ ዘሎ ኣብዚ እዋን እዚ። እዚ ኸ እንታይ እዩ ዘርእየካ? እቲ ንነዊሕ ዝቐፀለ ኣይዲዮሎጂ፣ ፍኑው ኣይዲዮሎጂ ናይ ሊበራሊዝም ኣብ ምዕራባዊ ዓለም እውን ይሰርሕ ከም ዘየለን፣ ብከምዚ መንገዲ ድማ ንካልኦት ሃገራት ክፀልዉ ከም ዘይደልዩን ካልኦት ሃገራት ድማ ካብኡ ክሃድሙ ይፍትኑ ከም ዘለውን፣ እዚ ድማ መርኣያ ናቱ እዩ እናበለ ይዛረብ ኣሎ። You know, a policy of what I would call liberal hegemony. So liberalism is alive and well as an ideology. And nationalism, of course, is the most powerful political ideology on the planet. Communism used to be, when I was young, a formidable ideology. And in fact, the Cold War had a really important ideological dimension to it. Of course, at root, it was a geostrategic competition between the United States and the Soviet Union. But superimposed on that geostrategic competition was an ideological foundation, communism versus liberal democracy or liberal capitalism. But I think communism is not. ሶ ከምዚ ንሪኦ ዘለና ተወሳኺ እውን እቲ ኮሚኒዝም ዝበሃል ኣሎ፣ ሓበራዊ ረብሓ ዝብል እምነት ዘለዎ፣ ግን እቲ ኮሚኒዝም ከም ስነ ሓሳብ በይኑ ጥራይ ብዙሕ ውፅኢት ከምፅእ ኣይከኣለን። ኣብ ሃገራት ንዑ ዝተኸተላ እውን ከምቲ ዝድለ ለውጢ ይገበራን። ነቲ ኮሚኒዝም ከም በዓል ቻይና ግን ነቲ ኮሚኒዝም ተጠቂመን ኣብ ልዕሊኡ እቲ ናይ ካፒታል ፍሎውስ ካፒታሊዝም ተወሲኾምሉ መንግስቲ ነቲ ዘሎ ፀጋታት እናመቓርሐ ከሎ ግን ነቶም ሰብ ራእስማል ክሰርሑ ዕድል ተኸፊትሎም ንቻይና ክሰርሓላ ዝኸኣለን ቁጠባኣ ትራንስፎርም ወይ ከዓ ሱር በተኻዊ ለውጢ ንክትገብር ዝሓገዘን ኮይኑ ንረኽቦ ማለት እዩ። እዚ ከምዚ ኢሉ እናሃለወ ሕጂ ኣብታ ናይ መወዳእታ ኣርእስትና ክንሰግር ክንፍትን ኢና። እሳ ድማ እስከ ነዚኣ ንስማዕ። ሶ ኣብ ግዜ ፋሲካ ዝተዋህበ መልእኽቲ እስከ ንስማዕ። Christians around the world are celebrating the most important day in the church calendar. For the faithful, Easter Sunday marks the day Jesus Christ was resurrected following his crucifixion 2 days previously. Pope Francis used his Easter message to give an impassioned appeal for an end to the fighting in the Middle East, saying peace is never made with arms. ሶ ብምኽንያት ናይ በዓለ ፋሲካ ርእሰ ሊቃነ ጳጳሳት ናይ ካቶሊካዊት ቤተክርስትያን ፖፕ ፍራንሲስ ወይ ከዓ ጳጳስ ፍራንሲስ ብዛዕባ እቲ ዘሎ ኣብ ዓለምና ዘሎ ኩነታት ኦፍኮርስ ብዙሕ መሰናኽልን ግርጭታትን ዘለዎ ግዜ ኢና ዘለና። ስለዚ ሰላም ንክነግስ ንሰላም ፃዕሪ ክግበር ሓያል ዝኾነ ፃውዒት ገይሩ ወይ ገይሮም ኣለዉ። እዚ ፃውዒት እዚ ድማ ተስፋ ንገብር ብህዝቢ ዓለም ተቐባልነት ንክረክብ ኣብ ዝሓለፈ እውን ንመለስ መቅሩብ ንስማዮ። Easter, Christianity's holiest holiday. As is customary, Pope Francis led this year's Easter Sunday services in the Vatican's St. Peter's Square in front of some 30,000 faithful. During his address, he called for respect for the principles of international law and for peace in war-ravaged places, namely the conflicts in Ukraine and the Middle East. Inoltre faccio nuovamente appello. ኣብዚ እዋን እዚ ዓለምና ነቲ ዓለም ለኻዊ ሕጊ ተኸቲላ ሰላምን ርግኣትን ንክህሉ ክትፅዕር ከም ዘለዋ፣ እዚ ድማ ኣብ ብዙሕ ኩርናዓት ናይ ዓለምና ብፍላይ ኣብዚ እዋን እዚ ርሱን ዝኾነ ኲናት ናብ ካልእ ዝለዓለ ክለግብ ዝኽእል እውን ደረጃ ኲናት ኣዛራቢ ገለ ካብቶም ዓበይቲ ኣብዚ እዋን እዚ ንሚድያ ናይ ዓለምና ብሒቶም ዘለዉ ድማ እስራኤል ኣብ ቐዛ ትገብሮ ዘላ፣ በቲ ድማ ራሽያን ዩክሬን ኣብ ዩክሬን ዝገብርኦ ዘለዋ፣ ኪኑ ወፂእካ እቲ ግብረ ሽበራ ኣብ ሞስኮ ዝተኻየደ፣ ኣብ ካልኦት ሃገራት ኣብ እቲ ናይ ቀይሕ ባሕሪ ኣብ ሑቲ፣ ምስ ሑቲ ዝግበር ዘሎ ኩነታት፣ ኣብ ኢትዮጵያ ዝግበር ዘሎ ኩነታት ክንርኢ ንኽእል። ሱዳን ብዓብዩ ዘላቶ፣ ሊብያ ዘላቶ፣ ሱርያ ዝግበር ዘሎ ኩነታት፣ ኣብ ዲሞክራቲክ ሪፐብሊክ ኮንጎ ዝግበር ዘሎ ኩነታት። ስለዚ እቲ ኩናት ብሰፊሑ ናብ ብዙሕ ኩርናዓት ናይ ዓለምና እዩ ዘሎ። ናብ ካልእ ክለግብ ከም ዝኽእል ድማ ኣንፈታት ኣሎ። ነዚ ድማ ልቦና ወሲኾም መራሕቲ ንሰላም ክፅዕሩ እዮም ፀዊዖም። I appeal once again that access to humanitarian aid be ensured to Gaza and call once more for the prompt release of the hostages seized last October 7th and for an immediate ceasefire in the Strip. ናይ እስራኤልን ቃዛን ኣመልኪቶም ኣብ ዝተዛረብዎ ድማ እንታይ እዮም ዝብሉ ዘለዉ? እቲ ረድኤት ናብቲ ህዝቢ ክኣቱ ከም ዘሎ ብዘይ ቅድመ ኩነት ረድኤት ናብቲ ቦታ ናብቶም ህዝቢ ዳርጋ 100 ካብ 100 ህዝቢ ናይ ቃዛ ፍልስጤማውያን ማለት እዩ ብደርቂ ወይ ከዓ ብዓፀቦ ተታሒዞም ከም ዘለዉ እዩ ዝንገር። እቲ ዓፀቦ እኹል መግቢ ይኣቱ ስለ ዘየለ በዚ 100 ካብ 100 ተተንኪፎም ከም ዘለዉ ብኸምኡ ክዝረብ ከሎ ኣብ ልዕሊኡ ድማ እቶም ተታሒዞም ዘለዉ ጅሆ ብሓማስ ተታሒዞም ዘለዉ እውን ክልቀቁ ከም ዘለዎም ዘተ ሰላምን ምቁራፅ ተኹስን ክህሉ ከም ዘለዎ ድማ ፃውዒት ይገብሩ ኣሎ ማለት እዩ። Despite persistent speculation about the 87-year-old pontiff's health, he appeared on good form. ሶ ብዛዕባ ጥዕናኦም ኩነታት ድማ ዋላ እኳ ብዙሕ ግዜ ኣብ ሕማቕ ኩነታት ከም ዘለዉ ይንገር እንተኾነ ኣብ ፅቡቕ ደረጃ ብፅቡቕ ከም ዝተራእዩ ኣብዚ በዓል እዚ እዩ እዚ ጋዜጠኛ ክሕብር ፀኒሑ። ብምቕፃል እዚ ከምዚ ኢሉ እናሃለወ ከሎ ድሮ ናይ ፋሲካ መልእኽቲ ናይ ኣሜሪካ ፕሬዚደንት ኣብቲ ናይቲ ዋይት ሃውስ እንታይ ዝብል መልእኽቲ ውፅኡ? መዓልቲ ናይዞም ንግብረ ሰዶማውነት ዝዕድም ቀቅድሚ ፋሲካ እኮ እዩ። ብጣዕሚ ኣዛራብን ንብዙሕ ሰብ ቁጥዐ ዝፈጠረን እዩ ነይሩ። ንስኻ ናይቲ ፆታ ዝቕይር ዘሎ ሰብ ካብ ወዲ ናብ ጓል ዝቕይር ወይ ካብ ጓል ናብ ወዲ ዝቕይሩ ዘለዉ ሰባት ንሳቶም ኣብ ዓለም ተቐባልነት ዝረኽብሉ መዓልቲ ብምባል ነታ ድሮ ናይ ፋሲካ እዚ ኸዓ ውራይ ኢልካ ነቲ በዓላት ናይ ክርስትና፣ ነቲ ክርስትና ንምጥቃዕ ምዃኑን ብዙሕ ኣዛራብን ብዙሕ ስምዒታት ናይ ብዙሕ ሰብ ዝተንከፈን ኣከራኸሪ ኣርእስትን ከም ዝነበረ እዩ ዝንገር። ስለዚ ኣገይን እቲ ሰይጣናዊ መንፈስ ወይ ድማ ኣብዚ በዓላት ኣብ ልዕሊ ክርስትና ወይ ከዓ በዓላት ናይ ክርስትና ዝግበር ድፍረት ኣብዚ ምዕራባዊ ዓለም እቲ ንብሎ ዝፀናሕና እቲ ሊበራሊዝም ወይ ከዓ ናፅነት እዩ ገለመለ ዝብል ኣተሓሳስባ ነቲ ሃይማኖታውን ጥንታውን ኣካይዳ ናይ ሕብረተሰብ ብኩሉ መዳይ እዩ ዝፀልዎ ዘሎ። ብፍላይ እቲ ናይ ክርስትና ሃይማኖት ንዕኡ ብዘየጥቅዑሉ መንገዲ የብሎምን። ብኩሉ መንገዲ እዮም ዘጥቅዕዎ፣ ብፊልምታቶም፣ ብሙዚቃኦም፣ ኣብቲ ደርፍታቶም ዘርእይዎ ቪድዮታት ሓንሳብ ነቲ መስቀል ናይ ክርስቶስ ንታሕቲ ይግምጥልዎ፣ ሓንሳብ ዳርጋ ዘይገብርዎ ነገር የብሎም። ብፍላይ እቲ ናይ ሙዚቃ ኢንዱስትሪ፣ እቲ ናይ ፊልም ኢንዱስትሪ ነዚ ናይ ክርስትና ንክርስቶስን ንምድኻም ዘይክተልዎን ዘይብልዎን ዘየርእይዎን ነገር የለን። ንዓታቶም ዝኽልክል ሓይሊ ድማ የለን። ስለዚ እዚ ሓደ ካብቲ ናይ ሞራላዊ ጥፍሽና እውን ክንብሎ ንኽእል ኢና። እቲ ንኣምላኽ ዘማእኸለ ኣሜሪካ ሲ ንኣብነት ሓንቲ ናይ ክርስትያናዊት ሃገር "In God We Trust" ዝብሉ ኣብቲ ናቶም ገንዘብ እውን ሽም ኣምላኽ ዘለዎ እዩ። ግን ኣብቲ ሪል ላይፍ ክንሪኦ ከለና እቲ ፖለቲካ ናቶም እውን ኣካይዳ ናቶም እንተሪእናዮ ኣብ ዝሓለፈ ዓመታት መመሊሱ ካብ ኣምላኽ ዝርሕቕ እዩ። ኣብ ኤውሮጳ እኮ ብሓፈሻ ናይ ኣምላኽ ጉዳይ ዳርጋ ዋላ እቲ ቤተክርስትያናቶም እዩ ዝነግረካ፣ ሰብ ዝኸዶ የብሉን። ስደተኛታት ጥራይ እዮም ኣብ ቤተክርስትያን ዝመላለሱ ዘለዉ ወይ ኣረግቶት ሰባት እምበር ቤተክርስትያን ኣብ ኤውሮጳ፣ ክርስትና ዳርጋ ኣብ ኤውሮጳ ንክንደይ ክቕፅል ይኽእል we don't know። ብሓፈሻ ክርስትና ብጣዕሚ እዩ ኣብ ሓደገኛ ኩነታት ዝርከብ ኣብ ኤውሮጳ። እቲ ዳርጋ እቲ ህዝቢ ክርስትያን ኣይኮንኩን ዝብል ወይ ሃይማኖት የብለይን ዝብል ኣዝዩ እናበዝሐ እዩ ዝኸይድ ዘሎ ክንብል ንኽእል። ከም ክርስትያናዊ ሕብረተሰብ ዝነበረ ኣብዚ ሕጂ ክትሪኦ ከለኻ እቲ ክርስትና ብቕልጡፍ እናንቆልቆለ ዝኸይድ ዘሎ ሃይማኖት እውን ክንብሎ ንኽእል ኢና። ሓንቲ ምሳ ዘይትኸይድ ግን ኣገዳስነት ዘለዋ ኮይነ ዝረኸብኳ ምናልባት ክንፈልጣ እውን ዘለና እንተሕሊፎማ ክገብራ እያ ማለት እዩ። Of dozens of childless couples are contained in these tanks. They will have their essentials and everything. Eggs and embryos frozen at negative 196 degrees Celsius. The director of the Genesis Fertility Clinic says some of them will be carried to term by surrogate mothers, quite legally. So ኣብ ግሪክ ኣብ ገለ ክፋል ናይተን ደሴታት እንታይ ይገብሩ? ሰባት ክወልዱ ዘይደለዩ፣ ምናልባት ፆታ ዝቐየሩ ወይ ካልእ ነገር ክኾኑ ይኽእሉ ወይ ካልእ ነገር፣ ማህፀን ናይ ሰብ ይካረዩ። እቲ ዘርኢ ብቴክኖሎጂ እቲ ዘርኢ ናይቶም ሰባት ወሲዱ ኣብዚ ቴክኖሎጂ ፀኒሑ ሽዑ ሰብ መፅያ ሓንቲ ካብ ድኻታት ሃገራት ካብ ሩሜንያ ድዩ ካብ ካልኦት ሃገራት መፅየን ኣብኡ ን9 ወርሒ ኮፍ ይብላ፣ ነቲ ጥንሲ ኣብ ከብደን ገይረንኦ እቲ ማህፀነን ተኻርዮም ማለት እዩ። እቲ ጥንሲ ክሳብ ዝኸውን ይገብርወን። እዚ ከዓ ክልኩል እዩ፣ ግን ከም ዝግበር ኣብዚ ሓደ ሓበሬታ ወፂኡ ኣሎ። We do a lot of surrogates, but we always advise the people to bring their own surrogate. Their own surrogate means a sister, a friend, a mother. Contrary to most of the European Union, surrogate motherhood is allowed in Greece, as lawyer Maria Papadaki explains. But it remains an exception, and it's not meant to be a business model. It is allowed offering these services. So እዛ ጠበቓ እንታይ ትብል ኣላ? ንኣብነት ክልተ ግብረ ሰዶማውያን ደቂ ተባዕትዮ ውላድ ክወልዱ እንተደልዮም ኣይከውን እዩ፣ ተረዲኹምሎም? ክልቲኦም ሲ ስፐርም እዩ ዘለዎ እምበር እታ እንቋቁሖ የብሎምን። ስለዚ እንቋቁሖ ካብ ሓፍቶም እንታይ ይብል ፀኒሑ እቲ ናይቲ ክሊኒክ ሓላፊ? እንቋቁሖ ሲ ካብ ሓፍቶም ድዮም፣ ካብ ቤተሰቦም ድዮም፣ ካብ መሓዞም ድዮም ከምፅኡ ክኽእሉ ኣለዎም። ስፐርም ድማ ካብ ሓዲኦም ወሲዶም ከብሉ ክእሉ። እተን ክልተ ኣዋልድ ተኮይነን ካብቲ ፆታዊ ርክብ ዘለዋ እንቋቁሖ ናይ ሓዲአን ክወስዳ ይኽእላ፣ እቲ ስፐርም ግን ናይ ሓደ ወዲ ክረኽባ ክኽእላ ኣለዎን። ስለዚ ናቶም ተምፅኦም ኣብኡ የምፅእዎ። ሽዑ ድማ ነቲ ክልተ ኣወዳት ተኮይኖም እቶም ሰብኣይን ሰበይትን ዝኾኑ ዘለዉ ወይ እቶም መፃምድቲ ዝበሃሉ ዘለዉ ጓል የምፅእሎም ኣብዚ። እታ ጓል ድማ ማህፀን ናታ ተካርዮም ኣብቲ ማህፀን ናታ ድማ እቲ ቆልዓ ን9 ወርሒ ይፀንሕ ማለት እዩ። ናይ ብሓቂ ክሳዕ ክንደይ ካብቲ ናይ ተፈጥሮን ናይ ኣምላኽን ኩነታት ወፂኦም ናበይ ገፆም ከይዶም ከም ዘለዉ እዩ ዘርእየካ። ነዚ ድማ ኢና ክንዛረብ ፀኒሕና። ሕጋዊ ኣይኮነን። ኣብ ሕማቕ ግዜ፣ ኣብ ፀበባ ግዜ ክግበር ዝግብኦ ኩነታት እዩ። ከም ቢዝነስ፣ ከም ረብሓ፣ ከም ንቁጠባ ኢልካ ግን ክግበር ዘይብሉ ምዃኑ እያ ትነግር ዘላ። Only selflessly, only for altruism and not for money making. Because if you make money through this business, then the crime of human trade is very close. Yet that's exactly what happened on the Greek island of Crete, and on a grand scale. The journalist Fani Nikiforaki has researched a number of cases. She took us to a holiday village on the island's west coast, where dozens of surrogate mothers were housed until they gave birth. So እዚኣ ከምዚ ማለት እታ ቪድዮ ኣብዚ ገዛውቲ እዚ፣ ኣብዚ ደሴታት እዚ ማለት እዩ፣ ኣብዚ ሆቴላት ደቂ ኣንስትዮ ካብ ካልኦት ድኻታት ሃገራት መፅየን ብገንዘብ ማለት እዩ ኣብዚ ቦታ ኣትየን ነቲ ዘርኢ ኣብ ከብደን ገይረን ብገንዘብ ማለት እዩ ክሳብ ጥንሲ ይፅበያ። ሽዑ እቲ ቆልዓ ምስ ተወለደ ገንዘበን ወሲደን ይኸዳ ማለት እዩ። እዚ ከም ቢዝነስ ከም ዝግበርን ዘይሕጋዊ መንገዲ ምዃኑ ግን ኣብ ተግባር ዘሎ ኩነታት ምዃኑ እዩ ዘርእየና። ስለዚ ካብቲ ተፈጥሮ ኣምላኽ ዝሃበና ኩነታት ተደይወፀና ክሳዕ ክንደይ ህይወት ቀሊል ክኸውን ከም ዝኽእል፣ ካብኡ ወፂኻ ነገራት ንኽትፈትሕ ምፍታን ድማ ንነገራት ክሳዕ ክንደይ ከም ዘኽብዶም። ናይ መወዳእታ ከም ወትሩ ንገብሮ እዚኣ መልእኽቲ ናይ ፕሬዚደንት ኢሳያስ ክንስማዕ ምስቲ ኣርእስቲ ዓንተቦ ንዛረቦ ፀናሕና ዝኸይድ። ክገብር ዝደሊ ሚስካልኩሌት ዝገብር ኣብ ገምጋም ትጋገ ኢኻ። ሕጂ እዚ ዓለማዊ ንቕሓት፣ ዓለማዊ ፃዕሪ፣ ብልሙድ ኣዘራርባ ከዓ ፅልዋ ዘለዎም ሓይልታት እንተዘየድሚፆምሉን እንተዘይሰሪሖምሉን ከቢድ እዩ እቲ ጉዕዞ። ዳርጋ ናይ ዓቐብ ጉዕዞ እዩ ዝብሉ ኣለዉ። ሓቂ እዩ። እቲ ተቃውሞ ወይ ሬዚስታንስ ነቲ ለውጢ ኣዝዩ ሓያል ስለ ዝኾነ፣ ምክንያቱ ገና እቲ ባይታ ዘሎ ሚዛን እውን ስለ ዘይተቀያየረ። ሎሚ ናይ ቻይና ድምፅን ናይ ኣሜሪካ ድምፅን ተሰሚዕናዮ፣ በቲ ባይታ ዘሎ ኩነታት እናተቀያየረ ስለ ዝኸደ፣ ሕፍር ኢልካ ዝኽየድ ዝነበረ ቀደም ሎሚ ትርር ኢልካ ናይ ምቅዋም ኣሎ። በብቁሩብ ከዓ እናቀየረ መፅእ። ዝተፈላለየ ሃገራት እውን ከምኡ። እዚ ሕጂ ናቱ ክሪቲካል ማስ ኣብ ሓደ ናብ ለውጢ ገፁ ዘሰጋግር ደረጃ ክበፅሕ ግዜ 2011 ዝዛረቦ ዘሎ እዩ እዚ። ሎሚ ኣብ ተግባር ንሪኦ ፀኒሕና። 2011 ዝብሎ ዝነበረ እዩ እዚ። ዝሓትት። ብናትና ኣዘራርባ ግን ካብቲ ትማሊ ዝገለፅክዎ ወፂኦ ክዛረበሉ ኣይደልን እየ። እቲ ክውንነታዊ ኣካይዳ ኣብ ውሽጢ ሓደ ጎደቦ ወይ ኣብ ውሽጢ ሓደ ዞባ ዘሎ ኩነታት ክቕየር ክኽእል ኣለዎ። እቲ ዓለማዊ ምዝንባዕ ናይቲ ሚዛን ፅልውኡ ወይ ሃሲኡ ክውሕድ ምእንቲ ሓደ ዘቤትካ ወይ ገዛኻ ፅቡቅ ጌርካ ክትሕዝ ክትክእል ኣለካ። ናይ በይንኻ ናይ ገዛኻ ጉዳይ ግን ኣኻሊ ኣይኮነን። ኣብዚ ከባቢ ናይ ቀርኒ ኣፍሪቃ ኢልና ትማሊ ንዛረብ ነርና። ከባቢ ማእከላይ ምብራቕ ኢልና እውን ክንዛረብ ንኽእል ኢና። ሓደ ካብቲ ናታቶም ስልትታት እንታይ እዩ? እዞም ዞባውያን ምትእኽኻባት ናይ ብሓቂ ምትእኽኻባት ኮይኖም ኣድማዕቲ ከይኮኑ ምእንቲ መቓቒልካ ኣዳኽም ሓደ ካብቲ ስልቲ። ኣብ ከባቢ ቀርኒ ኣፍሪቃ ዘለዋ ሃገራትን መንግስታትን ዝተፈላለየ ኣመፃፅኣ ይሃልወን፣ ግን ኣብ ናይ ሓባር ረብሓታተን ተሰማሚዐን ሓደ መርገፂ እንተዝወስዳ፣ እዚ ምምዝባዕ ናይ ዓለም ሕግታትን ሚዛንን ብኸመይ ምፀለወን ኢልና ብሲናርዮ መልክዕ ክንሓስበሉ ንኽእል። ብግብሪ እውን ዝስርሓሉ እዩ። ማእከላይ ምብራቕ ኩሎም ሃገራት ዓረብ ኣብ ሓደ መኣዲ ተሰማሚዖም ተሳንዮም ክሰርሑ እንተዝጅምሩ፣ ጃፓን ክንዲ ናቶም ሓይሊ እውን ኣይምሃለዋን። ምክንያቱ ብፀጋታት ጥራይ እንተርኢናዮ፣ ፀጋ ምናልባት ሚዛን ናይ ሓይሊ ኢልና እንተዘይተዛረብና፣ ልዕሊ 60 ሚእታዊት ክዙን ነዳዲ ዝሓዘ ቦታ ስለ ዝኾነ፣ ኩለን ኣብኡ ዘለዋ ሃገራት ከዓ ኣብ ሓደ ዞባዊ ውድብ ከም ኣራብ ሊግ ናተን ተኣኪበን ብስኒት ረብሓታተን ብዘገድዶ ብሓባር ደው እንተዝብላ እንታይ ምመሰለ ኩነታተን ኢልና ክንሓስብ ንኽእል። ኣብ ደቡብ ኣፍሪቃ፣ ምዕራብ ኣፍሪቃ፣ ኣብ እስያ ዘለዋ ሃገራት፣ ኣብ ደቡብ ኣሜሪካ ዘለዋ ሃገራት፣ ኣብ ኤውሮጳ ዘለዋ ሃገራት ኢልና ክንዛረብ ንኽእል። እዚታት ሓደ ኣማራፂ እዩ። ንሱ ጥራይ እቲ መገዲ ኣይብልን ኣነ ብወገነይ፣ ግን ሓደ ኣማራፂ እዩ። ብውሕዱ ነቲ ሃስያ ክትቆፃፀሮ ትኽእል። እንድሕር ሓደ ዞባ ኣብ ንገዛእ ርእሱ ንሓድሕዱ እንድሕሪ ከም ዝዋቃዕን ከም ዝዋጋእን ገይሮሞ፣ ኣነ ብትንታኔ ዘይኮነ፣ እዚ ኣብ መንጎናን ኣብ መንጎ ኢትዮጵያን ናይ ዶብ ሽግር ትፈጥር፣ ኣብ መንጎናን ኣብ መንጎ ጅቡትን ናይ ዶብ ሽግር ትፈጥር፣ ምስ ሓደ ትፈጥር፣ እቲ ሓደ ነቲ ሓደ ተባእስ፣ ኣብ መንጎ ሰሜንን ደቡብን ሱዳን ህውከት ትፈጥር፣ ሓደ መርኣያ ናይቲ ኣሰራርሕኦም እዩ። ኣብ ሓደ ከባቢ ወይ ሓደ ጎደቦ ዝነብሩ ህዝብታት ተሳንዮም ካይሰርሑ ምእንቲ ተዋቅዖም ነንሓድሕዶም ደይ ዘሎ ሽግራት ተምፃሎም፣ ንዑ ከዓ ማኔጅ ትገብሮ መወዳእታ። ኣነ እዚ መጀመርያ ክፍታሕ ዘለዎ እዩ ዝብል። ቅድሚ ኣብ ኒውዮርክ ከድካ ንቅርፂ ናይ ሕቡራት ሃገራትን ናይ ባይቶ ፀጥታን ምትዕራይ፣ እቲ ገጂፍ ከቢድ እዩ እንድሕር ኢልና፣ እዚ እውን ቀሊል ኣይኮነን ንገዛእ ርእሱ ብግብሪ ንሪኦ ዘለና ኣብ ከባቢና ስለ ዝኾነ። ናይቲ ከባቢ ንቕሓት ጥራይ ዘይኮነ፣ ናታቶም ገዚፍ ምትእትታው ነዚ ዕድል እዚ ስለ ዝኸልፍ፣ ምናልባት ንሱ በብቁሩብ ተን ቁርፅራፅ ናይቲ ፓዝል ተኣኪበን ኣብ መወዳእታ ነቲ ዝመፅእ ለውጢ ከምፅኦ ምኽኣላ። ሕጂ እቲ መራፂታት ብዙሕ ክኸውን ይኽእል። ዓለም ብምሉኡ፣ ህዝቢ ዓለም ብምሉኡ፣ መንግስታት ዓለም ብምሉኣተን ተሰማሚዐን ኣብ ሓደ ሓሳብ ክቕይርኦ ምኽኣላ ኢልካ ክትሓስብ ትኽእል። እቲ ድምፂ እውን ኣሎ፣ ኩሉ ግዜ ይለዓል እዩ። ኣብ መጋባእያ ናይ ሕቡራት ሃገራት ኣብ መስከረም ኩሉ ግዜ ሪፎርም ናይ UN እናተባህለ ዝረበሉ ርእሲ ኣሎ። ኩሉ ግዜ ግን እናላሕለሐ እናላሕለሐ ዝኸይድ ክትዕ እምበር እናሓየለ ዝኸይድ ክትዕ ኣይኮነን። ምስ ናታቶም ቀፃሊ ሬዚስታንስ ማለት እዩ። እዚ ትብሎ ዘለኹ ኣማራፂ ግን ሓደ ክውንነታዊ እዩ። ይቐልጥፍ ኣይቐልጥፍ እቲ ዓለማዊ ለውጢ ኣብ ከከባቢኡ ኣብ ዘዘብኡ ዘሎ ኩነታት እንተዝቕየር ንረብሓ ናይቶም ህዝብታት ንገዛእ ርእሶም፣ ንረብሓ ናይ መንግስታት ዘይኮነ ንረብሓ ናይቶም ህዝብታት ንሱ ክህሉ ክእል ኣለዎ። So ከምዛ ዝረኣኹማያ እዚ ምናልባት ኣብ መወዳእታ ከምዛ ዝረኣኹማያ እታ ኩነታት I think ኣብዚኣ ክንውዲ ኢና። I hope ኣብዚ ናይ ሎም ኣርእስቲ ገለ ነገር ተማሂርኩም ክትኮኑ። ፕሊስ ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ኣይተቋርፁ እናበልኩ ናይ ሎሚ ኣርእስቲ ኣብዚ ክውዲ እየ። ምዝያ ኣገዳሲት ለበዋ ክገድፈኩም እየ። ኣብ ካልእ ኣርእስቲ ክሳብ ንራኸብ። ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና። መጀመርያ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁፅሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁፅሪ 3 ድማ ትምህርትኻ እኹል ኣይኮነን፣ ክንዲ ምንታይ ተማሂርካ። ስለዚ ዓለምና ብቕልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you.